نسو يصلحلتا بقالات تعشية زخدكو نوت جيزة يأخلني لومي كنراخب دليا علخو تاركتونا خا ناي مودة تاركتونا مخانا أبقمي تأتوا انت خاولبا انت نسلا موتي تخوينو بقطع يا عدالاتم زسانحت علو زبهالو كلهم حدا جنياتات قالات دربيتلو سلام كرات تقاتلتي ناي زيدي توب channel كمي قنكم كمي عليكم سلامكم بزح ترفي بللي أبزها لهم هالهم كرات أحواتي لو مقعاكم تلمود مالتو أسر البلد دانتا إيش جلكم متعنيهما إنا كرات تقاتلتي أدمي نفتا فيديو مالي إذا channelي اسكام مكرشتا بصمنا تقاتلوا حدش تيزوخنكم كعن لايك سبسكرايب لنا دوركم بيتسو كونوا مالتي كرات فاتي نلعب أخبركم جد نسيت أوز كم ترشتا نسو يتنحركا بغالات كاتا عشية زخد كوانا وحجيزي أغلني يومي قنا راخب دليا علخو تاركتونا خا نايمو ودأ تاركتونا مخانا أب قميت أتوا انت خاولبا انت نسلا موتي تخينو بقطع يا عدالياتهم زسانحات ألو زبهالو كلهم حدا قنياتات قالات دربيات اللوم عيال بزوف بزرباء أي حرقان أبقع زوف قرب صحاتي كمو بحري كم تتردأ أي صحاتن ناي لومجين نفلما أوان خاب ناي زحالفة فلي كمو تبلو مهلوا وشتو بخردو زي يخل فرحي تجمتا بحر خودو برد كم زعتو وزيح خونا انت خونا قونا كنهير عيدلين لتيوم كنهيرهم اسمع معو كم زي يخلو يفلق يو حدا حوي أبزو خنلو حدا ماي مخانو سلا نويح أفقري مقعزو ما خيرو له يوم هي فقري انت حدش نجار اللي لزب يلو بفقراوي أزراروا يو حتي توا من دعا نجيرو واخ عبلت وش تنسو بأكل الزارة واللؤيو زربا يحترت نس ونقع كم زي نبرت جد كنتات سليم رقيقة نخد فولطوز زشجر أي نبرن حساب كندو أي فرقي الرأي لومي نراخب نافقة كمان ألخو بلا بقى نراخب بنكر مرس نبرة لمن كم زنافق هاجين أي تفقن الإيو زربا وسخت بزخانة كاو تليفون أب إذنو عطوا كمو جيرا بمعصوا عبيل لبوزتا قرط أما خينو تسمعون أب ساعات قطرة ربعي دقيقة أحليفا إيا أبتبوتا قطرة ترقيبا أبيل جين قدموا وأيو أبتبوتا كوف كيلو صنيعو بفستهو قد جين نقع بسلام متأخذ قريبلا انتوانا جين أبقى سالين زخانا ناي حواس يقول كسانت كان بيو أي فعلين بفستم كم قدم أي نبراتين اتي قدم أبقوان قطرات كم نبري دليل أيا أب حقفو تأتل زنبرت انت لو مجد سليم ناي أبير فيها أب تقوقف نوالا نقرات حاوصة نفسا نقر وألوخ أبلا حجوون بوشتو دخين كزو عالكي خط مسلي لمخفة زرواق خنا إلو زحاتتا هم أدو يمسد نقاط ملسي ملسات له من الوقت دخيمكي فيتقني أمه زمت أنا قداي ودينا تعرفي تتكدي بمحساب ديا حساب كن زيدها هابطاها ترحق دريها بلتا نحاليات زحاسبه هاندبت زي تتقبيا دبل عينات فتو وانشفت له سليم انت اخي تقواني زلخي أنا نحنتي دقيقة أول هباقي ترحق تقبرو يو أيقونات كحسب أول يخبدن يو بلا نوح أوان كمزي إلكا بتجوار زي ولو بقالات تبير كاني إلكا لوميجين لبي جدي جيرسي جميرة نجارات كافر الدعام جميرة اللهو سلازي إيخا لومي جدين تراخب زمرتكم فلتا مرخاب دعا خاب نفاقر أتحزنا كل جزا نراخب نمرتو انديو نداي حدش كوينو إيوما بلا أتي قدم حقها لومجين كاب تتغيرني درو ثالثي ورحي حينسكا ألخا توايكا تغيرو كم قدم كل جزاء أي تدوغل اللين مسايك تهلو كالخا
ጽን ትብል ኣብ ሓሳብ ተኣቱ ፈለማ ክርድአካ ፈቲነ ተሓርጊን ሕቡእ ተግባራትካ ብግልፂ በረህለይ ሕቡእ ተግባራትካ በለቶ ተገረመ ሰሊም ምናልባት ንዓይ ዝጎድእ ንዓኺ እውን ምንጋር ዘይጠቅም ዝበልክዎ ነገር ሓቢአልኪ ክኸውን ይኽእል እያ እንተ ንስኺ ክትሕሰይ ኢለ ክትጭነቒ ዝሓስብ ግን ብፍፅም የለን ክህሉ እውን ኣይኽእልን እዩ በላ እንታይ ማለት እዩ ኸ ንዓይ ዝጎድእ ንዓኺ ዘይጠቅም ኢልካ ዘረባ በላቶ ሰሊም ብልቢ ከም ተፍቅርንን ከም ተኣምንንን ይፈልጥ እያ ንስኺ ከዓ ከምኡ ፍለጢ ካሊእ ዝተረፈ ንልቢ ዝጎድእ ዘረባ ኣየድልን እዩ ብዝኾነ ምስራሕየል መሓዛኺ ከዓ ተረኺብና ነርና ካብቲ ዘጨነቐ ዘረባ ንኸውፅእ ኢሉ እዩ ንመሓዝኣ ኣልዒልዋ ይፈልጥ ብቐፃሊ ከም ትራኸቡን ከም ትደዋወሉን ይፈልጥ በለቶ ብቐፃሊ ከም ዝሓደሩ ጥራይ እየ ዝፈልጥ ዝሓለፈ ሰንበት ገዛኣ ከይደ ነይረ ቴሌፎና ምሳይ ገዲፋታ ሻወር ምስ ኣተወት ቴሌፎና ኣብ ኢደይ ከላ ደው ኢልካላ ትገርም ሰበይኻ በለቶ መርዛም ዘረባ ሰሊም ስምዒታቱ እኳ ተተንከፎ ግን ኣብየል ሕርቃኑ ንውሽጡ ወሓጠ እወ ምድዋል እኳ ነውሪ ኣይኮነን ርግእ ኢሉ ነቲ ነገር ኣቕሊላ ንኽትሪኦ ኖርማል ኮይኑ እዩ መሊስዎ ንሱ ንዓኹም እዩ ዝምልከት ድሕሪ ሕጂ ግን ኣብ ዘይርድአኒ ፍቕሪ ምስ ዘይርድአኒ ሰብ ኣብ ዘይርድአኒ መንገዲ ጉዕዞ ክቕፅል ኣይክእልን እያ ስለዚ ኣነ ንስኻት ክንፈላለ ጥራይ እቲ ናተይ መደምደምታ ሰሊም ብዘረባ ልዕሊ ቅፅቢቱን ልዕሊ ናይታ መዓልቲ ነፍስን ትንህር ነበረት ክንፈላለ ድኺ ዝበልኪ እታ ኣብ ህይወቱ ዝፈርሓን ምፍልላይ ምስምዑ ኣብየል ክርድኦ ዘይኽእል ስምዒት ተሰምዖ ሰሊም ትጋገይ ከይትህልዊ ሕሰቢ በላ ሓሲበስ ወዲአ እያ ክረኽበካ መፅአ እዛ ርክብ ናይ መወዳእታና እያ ካብ ኮፍ ኢላትሉ ዝነበረት ብድድ ኢላ ተስአት ሰሊም ናይ ብሓቂ ምፍልላይ ክትክእልዮ ኢኺ በላ ብድኹም ድምፂ ንስኻ እኳ ምትላል ዝኸኣልካዮ ኣነ ንምፍልላይ ዘይክእለሉ ኣብነት የለን በለቶ ብሓይሊ ዘለዎ ቃል ድሕሪ እዛ ልቡ ትወግእ ዘረባ ክልምና ኮነ ክልምልመላ ኣይደለየን ናይ መወዳእታ ኣብ ልቡ ዘሎ ክነግራ ከም ዘለዎ ግን ውሽጡ ረበሾ ሕራይ ሓንሳብ በሊ ክንፈላለ ካብ በልኪ ኣነ ከዓ ናይ መወዳእታ ክዛረበኪ ዝደለኹ ዘረባ ኣለኒ ድሕሪኡ ክትከዲ ፈቕደልኪ እያ ብትሑት ዘረባ ተዛረባ ክልተ ስጉሚ ሰጊማ ስቕ ኢላ ክትሰምዖ ደው በለት ይርድአኒ እዩ ኣብ ፍቕራዊ ህይወት ሰባት ካልኦት ሰባት ዘይርድኡሎም ፀገም ፀይሮም እንዳኸዱ ሰባት ግን ተመሊሶም ከም ጠንቂ ይገብርዎ ውሽጦም ዝፈልጥሎም ኣይፅዕሩን ከንብብዎ ኣይፅዕሩን ጥራይ ጎደለታቶም እዮም ዝርእዩ እንታይ ኮይኖም ጎዲልዎም ግን ኣይሓትዎምን እዛ ዝኣምና ዝምሕለላን ሰሊም ከዓ ከምኣቶም ክትኮኒ ግዲ ደሊኺ ድሮ ነቲ ተግባር ጀሚርክዮ በላ ከም ቀደም ኩሉ ግዜ ኣይትደውለለይን ኢልክኒ ሓቂኺ ኢኺ ምሳይ ትህልዊ ከለኻ ጽን ትብል ኢልክኒ ሓቂኺ ኢኺ ኣብ ሓሳብ ተኣቱ ኢልክኒ ሓቂኺ ኢኺ ንምንታይ ከምኡ ይኸውን ነይረ ግን ሓቲትክኒ ኣይትፈልጥን ዘይሓተትክኒ ኢለ እውን ኣይ ወቐስኩኹን ሰሊም ኣነ ነፍሰይ ሓትየ ንስኺ ክትብልፅጊ ዝደሊ ሰብ እያ ንነፍሰይ ተሕዚነ ክትሕጐስ ዝደሊ ሰብ እያ ብዝኾነ ይኹን ክትጭነቒ ዘይደሊ ሰብ እያ ንስኺ እውን ትፈልጢ ኢኺ 3 ወርሒ ጌርካ ካብ ትቕየረኒ ኢልክኒ ሓቂኺ ኢኺ ዝተቐየርኩኺ ግን ልዕልየኺ ተፍቅር ስለ ዝረኸብኩ ኣይኮነን ህይወት ብኻሊእ ገፅ ስለ ዝሓየለት ንዳ እምበሪ ኣብዚ ግዜ ሰሊም ኣብ ጎንኻ ኣለኹ ክትብልኒ እምበር ክፍለየካ ክትብልኒ ኣይተጠበኽወን እንቅቕ በለ ቃንዝኡ ግን ከም ሰብኣይ ንውሽጡ ወሓጦ ዘይነገርኩኺ ሕጂ ግን ግድን ክነግረኪ ዘለኒ ጉዳይ ኣሎ ቅድሚ 3 ወርሒ ተጸሊእኒ ሕክምና ኣብ ዝኣተኹሉ
ናይ ርእሲ ደም ካንሰር ከም ዘለኒ ተነጊርኒ እዩ። ከይነግረኪ ካብ ልቢ ስለተፍቀረኒ ሕማቅ ክትሰምዒ ኣይደለኹን። ስለዚ እየ ሽግረይ ንራህየል ዘመኸርክዋ። ንሳ ከዓ ክሳብ መወዳእታ ከም ሕጎስን ንዓኺ ከዓ ቀጥ ኢላ ከም ትነግረክን ነጊራትኒ። ብዚ ከዓ ተቋፃፂራ ንራኸብ ኔርና። ራህየል መሓዛኺ ሽግረይ ዝፀረት ዓባይ ሰብ እያ። ካብ ግቡኡ ዘውፅኦ ወረቐት ንሰሊም ሃባ። ክሳብ መወዳእታ ዘፍቅረኪ ሰብ እየ። ኣብ ግዜ ሽግረይ ገዲፋትኒ ኢለ እውን ኣይከስረክን እየ። ሰረፈ ጉዕዞ ፍቕራዊ ህይወትኪ ሕጉስ ክኸውን እየ ዝደሊ። ክንፈላለ ኢልኪ ተበጊስኪ ነርኪ። ሕጂ ክትከዲ ትኽእሊ ኢኺ። ኣብ ገፅ ኣብየል ካቢዕንቱ ወረር እንዳበለ ዝወረዳ ንብዓቱ ኣብ መዓጉሩ በፂሐን ነበራ። ዒቑኡ ሂብዋ ከዓ ምስ ሕዙን መንፈሱ ተበገሰ። ጥን ኢላ ክትሰምዕ ፀኒሓ ብናህሪ መፂኣ ኣእዳው ናብ ማዓንጥኡ ኣእትዋ ብልባ ይቕረ ኢላ ሓቐፈቶ። ናይ መወዳእታ ቃላ ከዓ ክሳብ መወዳእታ ምሳኻ እያ ትጠንስ ስለ ዘለኒ እውን ሎሚ ብሓደ ክንሓድር ኣለና ዝብላ ነበራ። ናይ መወዳእታ ቃላት ሰሊም ሙሉእ ሓይሊ ኣብየል እየን ነይረን። ብክርድኦ ዘይክእል ስምዒት ከዓ ናብኣ ገፅ ብምጥዋይ ግንባራ ስዒሙ ኣዒንቱ ብምሕማት ንኣምላክ ከመስግኖ ናብ ላዕሊ ጠመተ ተዛዘመ። ሰባት ኢና ምሳና ዘለው ነፍቅሮም። ሰባት ብውልቅኦም እንታይ የጋጥሞም ስለ ዘይንፈልጥ ኣብ ገለ እዋን ኣብ ውሽጦም ፀይሮም ዘለው ንዓና ካፍሉና እውን ስለከብዶም ስምዒታቶም ኩነታቶም ኣንቢብና ብግልፂ ክንሓቶም ኣለና። ተቃዳዲምና ክንርሕቆም ክንፍለዮም ኣይንፈትን። ክብራት ኣሕዋቴ፣ ምክንያቱ ቤተሰብ ድንግልና ስጋና ድንግልና ልቢ ይፈላለ እዩ። ድንግልና ስጋ ሂባትካ ጊዛዊ ክኸውን እውን ይኽእል እዩ። ምክንያቱ እንድሕር ውሽጣዊ ፍቅሪ ዘይብሉ ድንግልና ስጋ ትርጉም የብሉን። ዘይክትስማዕምዑ ትኽእሉ ኢኹም። ድንግልና ልባ ሂባትካ ወይ ትሂብካ ግን ዘለኣለማዊ ናይ ክልቴኹም መቐረት ዘለዎ ሂወት ክኸውን ይኽእል እዩ። ስለዚ ክብራት ኣሕዋቴ ብእውነት ዛውዝኛ ብጣዕሚ መሳጢት ዝኾነት ንምንታይ እዩ ተዓጊስዋ ዘሎ እምበር ልቢ ጓል ሂዋን ረቂቕ ዝበሃል ሰብ ለከስ ተሓቲሙ እና ቤተሰብ እዛ ቆልዓ ኣብ መጨረሽታ ተረዲኣ ናብ ዝነበረቶ ተመሊሳ ማለት እዩ። እንደዚ ከዓ ትዕግስቲ ናይ ወዲ ተባዕታይ ማዕረፍ ንዶ እዩ እና ክብራት ኣሕዋቴ ናይ ሎማዓልቲ ትሕዝተየ እዚኣ ትመስል ማለት እዩ። ብካልእ ትሕዝቶ እስካብ ዝመፀኩም ከዓ ታንኪ ሶማች። ንዛ ቻናል ሓድሽቲ ዝኾንኩም ሳብስክራይብ፣ ላይክ፣ ሼር ብምግባር ቤተሰብ ኩኑ።